ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ ላይ ዝጎደሎ፣ ናንጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናበይ ናቕፋ ሕጂ ናበይ ኣሎ፣ ናበይ ናቕፋ ሕጂ ናበይ ኣሎ። ይከኣሎ ጅግና ይከኣሎ። ድምፂ ዕልልታ ይበስዕ ኣሎ። ሓይሊ መግዛእቲ ይበስዕ ኣሎ። ሃየ መንእሰይ ኣርክቦ ጅግና ባዳ ናጽነት። ተስፋማርያም ወልደሃይማኖት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንተልካዮም ተረካዮም ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ ንፍጹም መጥቃዕቲ ንግብግብ ንጭራሽ ፍጻሜ ዘየላዝብ ይከኣሎ ክደቢ ዘበዘብ ይከኣሎ ክደቢ ዘበዘብ ሓመድ ድቤና ደው ንኸርክብ ይከኣሎ ሓመድ ድቤና ደው ንኸርክብ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ ዕርዲ ሴስታ ዘንቆልቁል ንሩባ ፈልከትና ዶ ረኺበን ጸበባ ርጉድ በለን መሬት ምስ ተኸባ ተኸኪበን ናብ ቆጋዕ ዓለባ ዲጋ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ ዕልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት ወሊዑ ባና። ዓዲ ሽሩም ታንኪ ምስ ለኮታ እሳት ምሽናቕ ውዒልካ ዶ ናንታ ኣብ ዓበትና ናብ ቃሕሰም ሰዓታ ኣብ ዓበትና ናብ ቃሕሰም ሰዓታ ኣይረኸብኩን ስኢነ መሰታ ይከኣሎ ስሒብካያ ዛንታ ይከኣሎ ይከኣሎ ስሒብካያ ዛንታ ይከኣሎ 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 ክኾን ምድረ ሰማይ ስዩም ኣበልካዮም ዳሕላይ ማህላይ ንሒዝካዮም ስኢኖም ቀባራይ መሲዎም ዶ ዓሪብዎም ፀሓይ መሲዎም ዶ ዓሪብዎም ፀሓይ ከምዚ ሕጂ ደልዩ በፀሓይ ከምዚ ሕጂ ደልዩ በፀሓይ ይከኣሎ ይከኣሎ። ድምፂ ዕልልታ ይጎስዕ ኣሎ ሓይሊ መግዛእቲ ይጎስቕ ኣሎ ይኽኮብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት በሪሁ ወሊዑ ባና ባና ናጽነት በሪሁ ወሊዑ ባና ባና ናጽነት በሪሁ ወሊዑ ባና ባና ናጽነት። ሓራይ ሰላም ሰላም ተኸታተልቲ መደብና፣ መደብ ዘካሓደ ልቢ፣ ከመይ ኣምሲኹም፣ ከመይ ውዒልኩም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለተሉ ህዝብና ህዝቢ ኤርትራ እዩ። ስለዚ ኩልኹም ተኸታተልቲ መደብና፣ መደብ ደቂ ሓደ ልቢ፣ ኣብ ኩሉ ዓለም ኮንኩም ትከታተሉ፣ ደጊመ ሰላም ሰላም፣ ከመይ ቀኒኹም? ሕራይ እምበኣር ከምቲ ልሙድ ኩሉ ግዜ መደብና መደብ ደቂ ሓደ ልቢ ሎሚ እውን ሓደ ንእስ ዝበለ ኣርእስቲ ሒዛ መጺኣ ኣላ። ናይ ሎሚ ምሸት ኣርእስትና ኸኣ እንታይ ድብል ዘሎ? ኣብ ልዕሊ ኤርትራ ዘይተኣወጀ ኲናት የሎን። ኣብ ልዕሊ ኤርትራ ዘይተኣወጀ ኲናት የለን። ኣብዚ ኣተኲርኩም ክንገልጽ ኢና ትብሉ ነዛ ዘላትና ናይ ሓደ ሰዓት ፕሮግራምና ሃይ እንተበልኩምኒ ተመራፂ ይኸውን፣ ዕድል ክበኩም ማለት እዩ። ኣብዚኣ ርእሲ ኣተኪርና ማለት እዩ፣ ካብ ኣርእስቲ ከይወፃና። ሓራይ። ኦኬ። ሃይ በሉኒ። ቱታ! ቱታ! ፍጹም ለባሲ መለይ መለይ። ዋልታ ሎሚ ብሳንጃ ጠበንጃ። ማይክል ደሴት። ሓርበኛ ዲኖ ዝበለትና፣ ሕረ ናይ ቃልሲ ዝደፋእና፣ ዓቢና ንእሽተና ብሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቅልጽምና ዝዓጠፍ ክሳድና ዘደንስ መን ይታ? መን እዩ? ኣየወ ክትሓስቦ ገዛቲ። ደለይትና ኣማቶም ቅናት ዓመፅቲ ትንበልካ ክፅልፅል በባሓንቲ ቀበርናዮም ምድረ ሰማይ ይላገብ ይፅመድ ከም ኣፍ ዕንቂ ዝኸበ እስከ ታሕተዊ ይተኣለም መንቂ በሊና ዶ ከይንድበ ከም ጨርቂ ብሓሶት ዶ ከይቅበል ሓቂ ግዲ የብልኩምን ዓወት ናትና እዩ ሓላፋይ ጭቂ ንሰላም ረጊጾም ህውከት ካብ መረጡ ኢዶም ከይእክቡ ንጸይቂ ካብ ቆረጡ ይርከብዋ ምርር ብሓወና ይለቕመጡ ልዋም ንኽኣዮም ትንፋስ ኣይንሃቦም ክብረት ኣይፈትዉን እዮም ምቕጥቃጥ ኣይፈትዉን። ንዓና ዝበልዎ ናብኣቶም ተጠውዩ ኣካ ተደሰቑ ኢዶም ተፈለዩ ዓለም ረአየቶም ተቀልዖም ከውዩ ሓፍ ተጠቕመሉ በዓል ዓምበል በላሕ ኣታ ኣታ ሓዝቢ ቁሩብ ልቢ ኣለዎ። እዚ ኩሉ ክቆርር ርእሶም ከም እኽሊ ክዕጸድ ሰራዊቶም ምሉቕ ኢሎም ከዘይከዱ ኢዶም ሂቦም ስዩ ምባል ድሕርዎም ወይ መምለስ ገዛ ኣይስእኖም። እኳ ዘይሓንኩ ልዕሊ ወዲ ሰብ ክኾኑ ዝህንጠዩ ዕቡያት ንዓለም ክነብቅዑ እዮም ዝንብዕሉ ነቲ ኣየድልዮምን ኣይግብኦምን ምሕረት ባርዕ ኣይሃምኮም ይቀጽዑ። ህልም ክጭብጡ ሓለፍለፍ በሃልቲ ምዕረት ዘይብሎም ምብላሽ ፈተንቲ ሳንቲማ ኣይረኸቡን ትንፍቆ መድረክ ድራር ሓዊ ኮይኑ ኣይዞና ኣይዞና እሞ ህዝቢ ኣይዞና ሻማ ሻማ ንበላ ተዓማምና ኣኪላ የቑዕና ሎም መዓልቲ ዓቢ ዓጋት የብልናን ሓንቲ ታቦት ቀደም ንጨከና ሕጹን ወሲድና ኣይንመልስን ኮርማጅና ምሂርና እውን ኣይንተርፍን ከይደለልና ክርዳድ ሓቂ ኣንፊልና ጸሪግና ሃየ ንቀላጠፍ ንሕፈስ ንረክብ ድል ከም ንረክብ ዕርቃር ይብልና። ስጋ ቦይለ ዲል ከም ንረክብ ዘይኮንናስ ረኺብና ከማን። ሕራይ እሞ ሃይ ዝበለ ሰብ የለን። ሃይ እንተዘይልኩም ነቲ ዘዳለናዮ ኣርእስቲ ከዓ ግድን እዩ ከም ሕጊ ንዝመደብና ገሊፀ ክወፅእ ኣለኒ ማለት እዩ። ሕራይ ምናልባት ኣብ ልዕሊ ኤርትራ ዘይተኣወጀ ኲናት የለን ክንብል ከለና ዝኾነ ኤርትራዊ ኣብ ልዕሊ ኤርትራ ዝተኣወጀ ኲናት ኣይፈልጥን ኣሎ ማለት ግን ኣይኮነን። ኣብ ልዕሌኻ ዝተኣወጀ ኲናት ብደቂቕ ምስትውዓል ዝሓለፍካዮን ዘለካን ብሕጂ እውን ክመጽእ ዝኽእል ግን ሓደ ምስትውዓል ዘድልዮ ስለ ዝኾነ ገለ ካብቲ ኣብ ልዕሌና ዝተኣወጀ ኲናት እቲ ሓዊ ጥራሕ ዘይኮነ ስውር ኲናት ዝበሃል ኣብ ልዕሌና ዝተኣወጀ ብፍላይ ኣብ ንሕና ዘርከብናሉ ማለት እዩ። ምናልባት ብኸመይ ስዒርናዮ ኣብቲ ድሕሪት ክገልጾ እየ። ገለ ካብቲ ልዕሌና ዝተኣወጀ ገለ ቁንጭል ኣቢለ ካብ ባሕሪ ብጭልፋ ግን ገለ ክብለኩም እየ ማለት እዩ። መጀመርያ ኣብዚ ንሕና ዘርከብናሉ ዘመን ወይ ኣብዚ ዘለናሉ ዘመን ካብ ቀዳማይ ወራር ኣትሒዝካ ክሳብ እዚ ሎማዓንቲ ዘለናዮ ዝተኣወጀ ኲናት ቆጺርካ ዝውዳእ ኣይኮነን፣ ብዓቕሚ እውን ዝግለጽ ኣይኮነን። እዚ ቀንዲ ዕላማታት ግን እቲ ስውር ኮይኑ ወይ ጥጁእ ኣጀንዳ ናይ ዓለምና ነዛ ንሪኣ ዘለና ዓለም ኣብ ልዕሊ ኤርትራ ተሓስቦ ወይ ከዓ ብኣሳሰይቶም ወይ ከዓ ብገለ ከዳዓት ደቂ ሃገር እውን እቲ መጀመርያ ዝተጠቐምሉ ሜላታት ዘሎ ወይ ዝጥቀምሉ ንመንግስቲ ኤርትራ ኣሸይጢንካ ጠቕላላ ሸይጣን ክትገብሮ ኣሎካ ንመንግስቲ ኤርትራ። ንህዝቢ ኤርትራ ኸኣ ኣብ ልዕሊኡ ዝወርድ ዘሎ ግፍዒ ማእለያ ዘይብሉ ኣምሲልካ ብመራኸቢ ብዙሃን ናቶም፣ ብልኡኻት ናቶም፣ መን እዮም ዘይፍለጡ፣ ብስም ኤርትራዊ ፈቐድኡ እናዛረብካ፣ ኣነ ኤርትራዊ እየ በል እናበልካ፣ ኣብ ኤርትራ ሸይጣን ከም ዘሎ፣ ካብ ሸይጣን ንስክላ ከም ዘድሓንካ፣ ከም ዘምለጥካ፣ ገለ ሓንቲ እግረይ ተሪፋ፣ ኣነ ሳላ እታ ሓንቲ እግረይ ከኣ በዚኣ በሰላ ውጽኣትኒ፣ እሾኽ ዝሃረመካ፣ ተመን ዝነኸሰካ፣ እሶም ዝሃረሙኒ ኢልካ በሰላ እናረኣኻ፣ ዓይንኻ ብእግዚኣብሄር ዝነቆርካዮ ሻዕብያ ኣንቂሩኒ እንዳበልካ፣ ብኣምላኽ እግርኻ ብሽኮርያ ዝተቖርጸ ሻዕብያ ቆሪጽኒ እንዳበልካ፣ እሞ እዚኦም ዓይነት እዮም እቶም ብስም ገበርቲ ሰናይ ተባሂሎም ናይ ገበር ዝስንዑ፣ ናይ ጥፍኣት ፎርም ዝመልኡ፣ ከም ኣኽላባት ለይትን ቀትርን ዝነብሑ፣ ናይ ጥፍኣት ፎርም ዝተገብረን ዝግበር ዘሎን እውን ሓደ ካብቲ ገለ ኣብ ልዕሌና ዝተኣወጀ ንምጥፋእ እዩ። እዚ ገባሪ ሰናይ ክበሃል እንታይ ማለት እዩ? ገባሪ ሰናይ ንዝተጸገሙ ዝሕግዝ፣ ንዝተሸገሩ ዝረድእ፣ ንዝጠመዩ ንዝደዓረቑ ዝኸድን፣ ንዝጠመዩ ኸኣ ዝዕንግል፣ ንዝጸምኡ ዘርዊ፣ እዚ ሓደ ካብቲ ገባሪ ሰናይ ዝብል ከም ስም ኣብ ተግባር ክውዕል እንተኾይኑ። እዞም ብላዕሊ ናይ መጽሓፎም ገባሪ ሰናይ ተባሂሎም ዝጽውዑ፣ ኣብ ውሽጦም ግን ናይ ጥፍኣት ፎርም ዝመልኡ፣ ደቂ መን እዮም ዘይፍለጡ፣ ካበይ መጺኦም ዘይፍለጡ፣ እዚ ንኤርትራ፣ ኣብ ውሽጢ ኤርትራ ዘሎ መንግስቲ ንዕኡ ሸይጣን ክትገብሮ ኣለካ። ንዕኡ ኣሸይጢንካ ኸኣ ነቲ ህዝቢ ብሸይጣን ዝወረዶ ንዓባ ኤርትራዊ እየ በል፣ ንዓባ ኣብ ልዕሌኻ ዝወረደ ገበን ዘይተኣደነ ግለጽ። ገለ ካብቲ ዝሓለፎ ክንሪኦ ከለና፣ HIV መንግስቲ ኤርትራ ወጊእኒ፣ ማህጸነን ቆሪጾም ክሰፍይወን ርእየ፣ ኤርትራ ምድረ ገነት ዘይኮነት ምድረ ሲኦል እያ። ገለ ካብዞም ሕጂ በዞም ብውሽጢ ተዃሉ ብደገ ኸኣ ኣባጊዕ ዝመስሉ፣ ንህዝቢ ከዳናግሩ ለይትን ቀትርን ዝጽዕሩ፣ ብዘይካ ጥልመት ክሕደት ካልእ መቕረቢ ዘይብሎም፣ ብዓቕምና ንሪኦ ዘለና እውን በዚ ሬድዮ ናይ ማዕኸናት ማሕበር ለማኖ ትግራይ እውን ቀሊል ኣይኮነን። መዓስከራት ከፊትካ ኣብ ልዕሊኡ ዝተኣወጀ ኲናት መሊስካ፣ መንግስቲ ኤርትራ ደኣ ሸይጣን እንድዩ? መንግስቲ ኤርትራ ደኣ ዲክታተር እንድዩ? መሳኺን ኤርትራውያን። ሓደ ቆራጽ ጸጉሩ እንተሪኢኻ ንዓባ ሻዕብያ ቆሪጽኒ በል። ሓደ ዓይኑ ዝሓበለ ወይ ዝዓወረ እንተሪኢኻ ንዓባ ሻዕብያ ዓዊርኒ በል። ኢድካ ብፋስ ቆሪጽካ ወይ ከኣ ብተፈጥራዊ ሰንኪልካ እውን ሻዕብያ በል። መንግስቲ ኤርትራ ዲክታተር በል። ንመንግስቲ ኤርትራ ሸይጣን በሎ። ስለዚ ሸይጣንን መልኣኽን ኣይራኸቡን እዮም። ነቲ ህዝቢ ከም ዝሓለኻሉ መልኣኽ ትገብሮ፣ ነቲ መንግስቲ ኸኣ ሸይጣን ትገብሮ። ምናልባት ኣብዚ ዝሓለፍናዮ ዘይገበርዎን ዘይሰርሕዎን የለን። ፈቐዳ መዓስከራት ናይ ኢትዮጵያ እንዳኸድካ፣ ፈቐዳ መዓስከር ናይ ሶማል ናይ ጅቡቲ እንዳኸድካ፣ ፈቐዳ መዓስከር ናይ ሱዳን እንዳኸድካ፣ ፈቐዳ መዓስከር ሊብያ እንዳኸድካ፣ ንተንቤናይ ኤርትራዊ እንዳበልካ፣ ንሶማላዊ ኤርትራዊ እንዳበልካ፣ ንሓደ ከዳዕ ሎቕማጽ ኣብ ኤርትራ ተወሊዱ ዝዓበየ ኤርትራዊ እሞ ኣብ ልዕሊኡ ከቢድ ግፍዒ ከም ዝወረዶ፣ ክሳብ ሎም ዝረኣኹሞ በዓል መንዶር ንረዲን ዶ ዝበሃል HIV ቫይረስ ገይረ ተወጊኤ፣ ተወጊኤ ኣልሚሶምኒ ብዕውልንኡ ብሕማሙ ደምፅኦ እንተዘይመፁ ከዓ ከምፃሉ እዩ እግዚኣብሔር። ክሳብ በዓል ዝረኣኹሞ ኪሮስ ወዲ ዓጋመ ኣብ ኤርትራ ወሊዱ ዝዓበየ ባንና በሊዑ ዝዓበየ በጊዕ ናይ ዓጋመ ማህፀን ደቂ ኣንስትዮ ብሓዊ ክትኩሱ ሪኤ፣ ብስልኪ ክጠብሱ ሪኤ፣ ብስልኪ ክኹዕትወን ርእየ፣ እዚ ኣብ ዓለም ዘይተገብረን ዘይተዘርበን የለን። እዚ እንታይ እዩ? ኣብ ልዕሊ ኤርትራ ዝተኣወጀ ሓደ ጸሊም ታሪኽ እዩ። እቲ ዝተኣወጀ ብቐንዱ ኣብ ልዕሌና ኲናት ዝተኣወጀ ሓዎ ብሓዎ ክምለስ ትኽእል ኢኻ። ፈተውቲ ተመሲሎም፣ ጻድቃናት ተመሲሎም ግን ኣብ ልዕሌና ገለ ካብቲ ዝገበርዎ እዞም ኣረሜን ንጥፍኣትና ኢሎም ዝተኣወጁ ኲናት። ንኣብነት ኢትዮጵያ እዛ ንብላ ዘለና ኣብ ስርዓት ማሕበር ለማኖ ትግራይ ኣብ ልዕሊ ኤርትራ እቲ ክውለድ ኣትሒዙ እቲ ማሕበር ለማኖ ትግራይ ዝበሃል ድላይ ጽቡቕ ከም ዘይኮነ፣ ኣብ ልዕሌና ጥፍኣት ዝእውጅ፣ ኣብ ልዕሌና ንብረት ናይ ህዝቢ ኤርትራ ዝምነ፣ ገንዘብ ናይ ህዝቢ ኤርትራ ዝዘመተ፣ ንመንግስቲ ኤርትራ ኣጥፊኡ ክልተ ወደባት ዘለዋ ጨቋዊት ናይ ማሕበር ለማኖ ትግራይ ኣብ ኤርትራ ከዕቢ፣ ካብ ኣምሓራን ኦሮሞን ተነጺልካ ብዓንቀጽ 39 ኤሪትራ ትበሃል ሃገር ኣላ፣ ክልተ ወደባት ናታ ጌርና፣ መረብ ምላሽ ዝነበረ ባሕሪ ምላሽ ጌርና፣ ነዚ ህዝቢ እዚ ምስ መንግስቲ ኣነዓዒብና፣ ከምዚ መለስ ዜናዊ ዝበሎ፣ ንኤርትራ ንምድኻም ዘይገበርናዮን ዘይሰራሕናዮን ነገር የለን። ቀዳማይ ብውድብ ሕብራት ኣፍሪቃ፣ ብሕብረት ኣፍሪቃ፣ ካልኣይ ብኢጋድ፣ ሳልሳይ ከኣ ብማሕበረሰብ ዓለም ንኤሪትራ ኣሸጢና ፋሕፋሕ ክነብላ ዘይገበርናዮ ነገር የለን። ሓደ ካብቲ እጃምና ለይትን ቀትርን ዝሰራሕናሉን ዝዓየናሉን ዝብል ኣብ ማዕኸናት ዜና ዓለም ተዘርጊሑ ኣብ ዩቱብ ተሰኒዱ ዘሎ ሓደ ካብቲ ሰንቢዱ ዝመተ ወዲ ተንቤን ዝበሎ መራሒ ናይ ትግራይ ማለት እዩ። እዚ ንምንታይ እዩ እዚ ኩሉ እዚ ተገይሩ? ስለምንታይ እዩ? እንታይ እዩ እቲ ዕላማታት ተኢልካ፣ ኩሉ ግዜ ሕጂ ወይ መንግስቲ ኤርትራ መንግስቲ ኣካይድኡ ክቕይር ኣለዎ፣ እሺ ክብል ኣለዎ ማለት እዩ፣ ክሰግድ ኣለዎ ኣብ ዓለም። እንተዘይተኻኢሉ ኸኣ ክንቅይሮ እዩ። እቲ ቅያር ከ በዓል መን እዮም? እዞም ንሕና ኤርትራውያን ኢና ኢሎም ብስም ፍትሒ ዝሽቅጡ ደለይቲ ጸብሒ ማለት እዩ። ብስም ቅዋም ዝሽቅጡ ደለይቲ ዕግርግር ማለት እዩ። እዚኦም ከኣ ሓደ መጋበርያ ናቶም እዩ። ከምቲ ወዲ ተንቤን ዝበሎ ማለት እዩ፣ ዝነግናግ ዝረኣኹሞ፣ ንሕና ኣጽዋር ምግዛእ ገዲፍናዮ ኢና። እንታይ ደኣ ሰባት ኢና ንገዝእ እዩ። ብሓቂ ከኣ ሰባት ገዚኦም እዮም። ኣዛዚ ግንባር ተገዚኡ፣ ቀሺ ካህን ጳጳስ ተገዚኡ፣ ዓለም ከምዚ ከማይ ተገዚኡ፣ ታራ ሰብ ተገዚኡ። ኩሉ እዚ ከኣ እንታይ እዩ? ንመንግስቲ ኤርትራ ሸይጣን ክትገብሮ ኣለካ። ንህዝቢ ኤርትራ ከኣ ውጹዕ ኢኻ ክትገብሮ ዘለካ። እዞም ከምኡ ዝብሉ ዘለዉ ግን እንታወት እዮም? ገሊኦም እዞም ብላዕሊ ገበር ናቶም ገበርቲ ሰናይ ዝበሃሉ ናይ ሰንዓ ፎርም ዘለዎም ወይ ናይ ሰንዓ ጥፍኣት ዘለዎም ኩሉ ግዜ እቲ ፎርም ናቶም ብስም ኤርትራዊ ንምሽቃጥ ኣብ ልዕሌና ዝገብርዎ ዘለዉ ጎስጓሳት ማለት እዩ። እዚ ጎስጓስ እዚ ግን መንግስቲ ኤርትራን ህዝቢ ኤርትራን እንታይ እዩ ዝመስል? እቶም እሶም ዝብልዎም ዘለዉ ዲና ኸ ንሕና? ንዘስተውዕል ካልእ ህዝቢ ኢና። ንዘየስተውዕል ግን ከምቲ እሶም ዝደልይዎ መገዲ ሒዝና ኢና ክንከይድ ማለት እዩ። ንኣብነት እዚ ስርዓት ትግራይ ዝበሃል ኣብ ዓለም እቲ ዝኸፍአ ስርዓት ትግራይ እዩ ኣብ ልዕሌና ኲናት ዝኣወጀ። ንብረት ህዝብና ዝዘመተ ንሱ እዩ። ገንዘብ ህዝብና ዝዘመተ ንሱ እዩ። ጥሪትና ዝዘመተ ንሱ እዩ። ልእላዊ መሬትና ዝገሃሰ መሰልና ንሱ እዩ። ወራር ዘካየደ ንሱ እዩ። ኣብ ልዕሌና ብሉፃን ሕሩያን ከይፈተና ክንከፍል ዘገደደና ኲናት ዝኣወጀ ንሱ እዩ። ኣብ ልዕሊ ህዝቡ ከምዚ ዓይነት ዝእውጅ ንህዝቢ ይሓልየ እንታበለ ካብ ህዝቢ ኤርትራ፣ መንግስቲ ኤርትራስ ንሕና ንሓልየሉ ንህዝቢ ኤርትራ። ናይ መን ቃል እዩ እዚ ቃል እዚ? ቃል ናይ ኣረሜን እዩ። ተመንስ ነኺሰ ክምሕረካ እየ እንተበለካ ትኣምኖ ዲኻ? ወይ ኣብ ጁባኻ ሒዝካያ ትኸይድ ተመን ኣነ ሕያዋይ እየ ተኢልካ ኣብ ጁባኻ ሒዝካያ ትኸይድ? ትግራዋይ ከምኡ እየ እንድሕር ኢልካ በየናይ መንፅር ኢኻ እዚ ሕጂ ኣነ ሕያዋይ እየ ዝብለካ? እዞም ገበርቲ ሰናይ ዝበሃሉ እዚኦም ትዝክሩ እንድሕር ኮንኩም ካብ ቅብፀት ንላዕሊ ዝኸፍእ ነይሩ ድዩ? ብናፓል ህዝብና ክጥበስ ከሎ ካብ ጸላም ሰንበት ኣቑርዶት ዝኸፍእ ነይሩ ድዩ? ካብ ዖና ዝኸፍእ ነይሩ ድዩ? ካብ ዘበን ሻምበል በለው ኦም ሓጀር ዝኸፍእ ነይሩ ድዩ? ኣበይ ነይሮም እቶም ገበርቲ ሰናይ ዝበሃሉ? ኣበይ ኣለዉ እቶም ሰብኣዊ መሰላ ዝበሃሉ ናይ መሰል ደቂ ሰብ? ኣብ ልዕሊ ህዝብና ኲናት ክእወጅ ከሎ ሓንቲ መዓልቲ ብዛዕባ ኤርትራ ግን ኣጀንዳ ከፊቶም ኣይፈልጡን እዮም። ህዝቢ ኤርትራ ውጹዕ ህዝቢ እዩ። ህዝቢ ኤርትራ ሲ ይድብደብ ኣሎ። ህዝቢ ኤርትራ ከምዚ ኣይግብኦን እዩ። እዚ ኣብ ልዕሊ ህዝቢ ኤርትራ ትገብሮ ዘለኻ መንግስቱ ሃይለማርያም ወላ ሃይለ ስላሴ ስርዓት ጭፍራ ገበን እዩ ዝበለት ኣላ ዓለም? ኣይትብልን እያ። ምኽንያቱ መሬታ እምበር ህዝባ የድልየናን ትብል እዛ ንሪኣ ዘለና ዓለም። በጅኻ ሓለይቲ ተመሲለን ከም በዓል ኣብርሃ ጽዮን ቶማም፣ ከም በዓል እዛ ሰይቲ ኣምሓራይ ጋላ፣ ከምዘን ዝረኣኹሞም ሓሰውቲ በዓል ሙሴ ዘይቀሺ ኣቕሽሽቲ እንዳበሉ ወይ ከም በዓል ቀሽሻ ሸውዓተ ሸሞንተ ኣንስቲ ዘለዎም ኣቕሽሽቲ እንዳበሉ ዝግዕሩ። እዚኦም እንታይ እዮም? እንታይ እዩ ዕላምኦም እዚኦም? እዚኦም እንታይ እዩ? ኩሉ ግዜ ግዒርካ ግዒርካ ንህዝብን ኤርትራን ምባኣስ። ህዝብን ኤርትራን ከይባኣስካ፣ ታሪኽ መንግስትን ህዝብን ከይቃለልካ ዝመጽእ ዓወት ስለ ዘየለ እዩ በቶም ሰንኮፍ ኣተሓሳስቦም። ሰንኮፍ ኣተሓሳስቦ መስተማሰሊ ኩሉ ግዜ ክቑዝም ጥራይ እዩ ዝነብር። ንሕና ከምዚ ኢና፣ ንዕቑና እዮም፣ ንሕና ከምዚ ኢና፣ ኣብ ርእሴና ኣሸኑልና እዮም፣ ንሕና ከምዚ ኢና፣ ከምቲ ናቶም ህዝቢ በሊሕ የብልናን፣ ከምቲ ናቶም ጽኑዕ ህዝቢ የብልናን። ንህዝቢ ኤርትራ ሃይለ ስላሴ ኣንበርኪኽዎ ድዩ? ንህዝቢ ኤርትራ ሶቭየት ሕብረት ኣንበርኪኽኖ ድዩ? ማሕበር ለማኖ ትግራይ ደኣ እሞ ከመይ ገይሩ ካብ ሕሉፍ ኣቦታቶም ዘይመሃር ሓደ ደንቆሮ ስለ ዝኾነ። እዘን ንሪኤን ዘለና ሕጂ ማሕበር ሰናይ ተባሂለን ገበርቲ ሰናይ ይበሃላ ኣበይ ኣለዋ? ዳገብራ ዳ ሕጂ ሪጀክት ትብሎም ኣላ ኣብ በዓል ሊብያ። ሰናይ እንድሕር ኮይኑ ሰናይ እዩ። ዝጠመየ ዕንግልዎ፣ ዝዓረቐ ይኽደንዎ። ኣበይ ኣሎ ግን? ከምኡ ዝበሃል ግን የለን። እዚ ናይ ውልቂ ትካላት እዩ። ምናልባት ንዓለም ክንብል ከለና ውልቂ ሰብ ትካል ብኸምኡ እቶቶም ዘኻዕበቱ፣ ብኸምኡ መነባብሮኦም ዘዕብዩ ከኣ እዚኦም ብስም ኤርትራዊ ዘይተሸቀጠ ኩሊት የለ፣ ብስም ኤርትራዊ ዘይተሸቀጠ ሓንጎል ርእሲ የለ፣ ብስም ኤርትራዊ ዘይተሸጠ ደም እውን የለ። እዚ ኩሉ መዓስከራት ኣብ ማሕበር ለማኖ ትግራይ ዘሎ፣ ኣብ ሱዳን ዘሎ፣ እዚ ኩሉ ዝንገዛእ ርእሱ ነናቱ ኣጀንዳ ኣሎ። ገለ ክስልዮም ዝመፁ ናብኡ ናብተን ሃገራት ብምስላይ ገይሮም ፋንፋን ዘብልወን፣ ገለ ከዓ እቲ ኣጀንዳ ናቶም ከዓ ንህዝቢ ኤርትራ ምሒቕካ፣ ምሒቕካ፣ ምሒቕካ ኣብታ ሃገር ዘየላ ክትገብራ። ሓደ ኣብነት ብእዝነይ ዝሰማዕክዎ ዝበለኒ ዝገርመኩም፣ ኣነ ዝሰማዕክዎ። ክልተ ደቁ ኣብ ሱዳን፣ ክልተ ደቁ ከዓ ኣብ ኤርትራ ተረፍ ነይሮም። ደቀይ የምፅኡለይ ኣብ ሱዳን ኣሎ፣ ቅድም ነቶም ናይ ኤርትራ ውፃዮም ኢሎም። ቀይሕ መስቀል እየ ዝብለኩም ዘለኹ። ነቶም ኣብ ሱዳን ዘለዉስ ደሓን ትሑዛት እዮም። ቁሪ ናበይ ደሊኻ? ናብ ክዱናት፣ ዕሩቓት ከ ትሑዛት እዮም። እሶም ጥራይ ቅድም ክወፅሉ። ነቶም ዝወፁ ቅድም እዮም ከሳልጥሉ ዝግብኦም ነይሩ። ኣይተኻእለን ግን፣ ኣይከኣልን እዩ ኸዓ። ምኽንያቱ ህዝቢ ኤርትራ ክምሓቕ ኣለዎ። እዚኦም እቶም ገበርቲ ሰናይ ተባሂሎም ናይ ጥፍኣት ፎሩም ዘለዎ ኣብ ውሽጦም ማለት እዩ። እዚ ገለ ካብቲ ቁንጭል ዝበለ ኣብ ልዕሌና ዝተኣወጀ ኲናት። እዚ ኩሉ እዚ ክእወጅ ከሎ ግን ህዝቢ ኤርትራ የቕልበሉ ዶ? ምኽንያቱ ምስ ጠረጥካ እግሪ እከብ ዝበሃል ኣሎ። ምስ ተጋገና እንተተማሂርና፣ ምስ ተጋገና እንተተረዲእና ክርድኣና ክእል። ኣነ ኣይተጋገኹን፣ ኣነ ብፁዕ እየ፣ ጲላጦስ እየ እንዳልካ እንድሕር ትኸይድ ኮንካ ግን፣ እዚ ኩሉ እዚ ኣብ ልዕሌና ዝእወጅ ዘሎ ኲናት ዳግማይ እውን ኣብ ነፍሲ ወከፍ ኤርትራዊ ብሕጂ እውን ክዘንብ እዩ ማለት እዩ። ምናልባት እዚ ኩሉ እዚ ተኣዊጁ ንኤርትራ፣ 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 መንግስቲ ኤርትራ፣ ህዝቢ ኤርትራ በበይኑ ፈላሊኻ ንምግዛእ ዝተዓለመስ ኣብ ልዕሊ ኤርትራ ሰሪሑ ዶ? እዚ መንግስቲ ኤርትራ ንብሎ ዘለና መን እዩ እቲ መንግስቲ ኤርትራ? ኣየናይ እዩ እቲ ውፁዕ ህዝቢ ኤርትራ ንብሎ ዘለና? ኣካል ናይ መን እዩ እዚ ውፁዕ ህዝቢ ንብሎ ዘለና? እቲ ወፅዓ ንብሎ ዘለና ከ ውላድ መን እዩ? ምናልባት ሕጂ ገለ ካብቲ ንሕና ንሶም ዝኣወጁልና ኣዋጃት ንጥፍኣትና ዝሓሰብዎ፣ ንጥፍኣትና ዝተለምዎ ብኸመይ ኢና ግን ስዒርናዮ? እዚ ዝሓለፍናዮ ዘመን ኣዝዩ ኣሸጋሪ ዝኾነ ዘመን እዩ። ኣዝዩ ጸላም ዝኾነ ዘመን እዩ። ኣዝዩ ከቢድ ዝኾነ ኣርዑት ናይ መግዛእቲ እዩ። ሲቪል ዋር ክንብል ከለና ወይ ከዓ ሲቪላዊ መግዛእቲ ክበሃል ከሎ ኣብ ልዕለና ዝተኣወጀ ኲናት እዩ። እዚ ኩሉ እዚ መምስ ወፀ ገለ ተሓኒቑ ዝመኸውት መንእሰይ ካብ ኤርትራ ምስ ወፀ ዘይጠዓሞ ከስተማስልን ክቑዝምን ክበክን ክመውትን ፈቐዳ ባሕርን ፈቐዳ ሰሃራን ዘለኸ ኣብ ምንቲ ምንታይ እዩ? ብሰንኪ እዚኦም ኣብ ልዕሌና ዝተኣወጀ ኲናት ግን እዚ ህዝቢ ዝብልዎ ዘሎ ኣየናይ ህዝቢ? እዚ መንግስቲ ዝብልዎ ዘሎ ህዝብን መንግስትን ኤርትራ ብሳላ ሓቂ መርገፂ ዝሓዘ ሓንትን ዘይትቕየርን ንሕና ናይ ገዛእ ርእስና ጎይተት ክንከውን ብሓያል ጽንዓትና፣ ጽንዓት ህዝብን መንግስትን ኤርትራ ለይትን ቀትርን ብሓቂ ዝዓየየ፣ ለይትን ቀትርን ኢድን ጓንትን ዝኾነ ገለ ካብቲ ኣብ ዓወት ከብጽሓና ዝኸኣለ ሓቂ ሒዙ ዝተጓዕዘ ህዝብን መንግስትን ኤርትራ። ሓቂ ትቕጥን እምበር ኣይትስበርን። ትስበር ነይራ ተትኸውን ቀደም ኣብ 80ታት ምጠፋእና። ቀደም ኣብ 60ታት ፋሕፋሕ ምበልና። ሓቂ ሒዞም ዝተጓዕዙ ኣቦታትና ግን ካብ 60ታት ስጋዕ ሕጂ እኳ ኣብ በረኻ ምስ ሓደሩ ክዳኖም ዘይቀየሩ ስጋዕ ሕጂ ዘለዉ። ሰውራ ኤርትራ ናይ ሓቂ ሰውራ እዩ። መንግስቲ ኤርትራ ናይ ሓቂ መንግስቲ እዩ። ህዝቢ ኤርትራ ሓቀኛ ህዝቢ እዩ። እንዳማቱ ዘይክሕእ፣ ዘይጥምት፣ ሎቕመጽመጽ ዘይባህሩ፣ ሕስድና፣ ክፍኣት ግብሪ ዘይመበቆሉ፣ ህዝብን መንግስትን ሓቂ ሒዙ ብሳላ ሓቅነቱ ኣብቲ ሓቅነቱ ነቒጹ ጸኒዑ ዝዓቀቦ ምረትን ቅንጅሕትን ዝተኸፍሎ፣ መስዋእትን ስንክልናን ዝተኸፍሎ፣ ብሳላ ጽንዓትን መንግስትን ኤርትራ ዝተረኽበ ሰላም፣ ዝተሓፍሰ ሰላም ካዕበት እዩ። ኤርትራ ክንብል ከለና ንጸላኢና ከምዚ መስቀል ዝረኣየ ሸይጣን እዩ። እታ ንገዛእ ርእሳ እታ ኤርትራ ትምስል። ዝኾነ ጸላኢኻ ኤርትራ እንተሰሚዑ ገብገብ እዩ ደብሎ። ምኽንያቱ ዝተለሞ ዝሓሰቦ ዓመታት ጽዒሩ ኣብ ፍረ ናቱ ስለ ዘይኻዕበተ ማለት እዩ። ብሳላ ጽንዓት ህዝብን መንግስትን ኤርትራ ነዚ ኩሉ ዝሓለፈ ጸሊም ገደል ኣብ በሊሕ መላጸ ኮፍ ኢሉ ህዝብን መንግስትን ኤርትራ ጎይቶት ናይ ጎይቶት ወይ ከኣ ብሉጽ ናይ ብሉጻት ኮይኑ ኣብ ቀርኒ ኣፍሪቃ ዘይጠፍእ ልቺ መብራህቲ ሰላምን መብራህቲ ብልጽግናን ምዕባለን ዝወልዐ ሽግ ሰላም መራሒ ደጎል ቀርኒ ኣፍሪቃ እንተበልና እውን ምግናን ኣይኮነን። ነዚ ኩሉ ጸሊም ዝነበረ ኣብ ልዕሌና ዝተኣወጀ ሳላ ርእሰ ምርኮሳ ዝኣመነ፣ ሳላ ትኳቦን ምጽወታን ዘይለመነ፣ ክትኩስን ክሰግድን ኣብራኹ ምዕጻፍ እምበር፣ ብርሃጹ ክነብር ዝደሊ ህዝብን መንግስትን ነዚ ኩሉ ኣብ ልዕሊኡ ዝተኣወጀ እገዳ በሎኽ ኢሉ ወጺኡ፣ ናይ ሰላም ገነት፣ ናይ ብልጽግና ገነት፣ ናይ መስተርሆት ሃገር ብሳላ ምጽማም እዩ። ነብሰይ መሲለ እምበር ንጎረቤተይ መሲለ ክነብር እየ ዘይብል ህዝብን መንግስትን ኤርትራ ዓቕሙ ዝፈልጥ፣ ዓቕሙ ከኻዕበት ከኣ ለይትን ቀትርን ካዕቦ ረሃጽ ዝርህጽ፣ ብሳላ ኣይንብርከኽን እዩ፣ ኣይልምን እዩ። ምእንቲ ትካቦ ምጽወታ ክብረይን ክብሪ ህዝበይን ክብሪ ሃገረይን ኣይሸይጥን እዩ። ዝመጸ እንተመጸ ሰንከልከል ኣይብልን፣ ዝኸበደ እንተኸበደ ኸኣ ኣይደክምን እየ ዝበለ ህዝብን መንግስትን ኤርትራ። ነዚ ክሕለፍ ዘይክእል ዝመስል ዝሓለፈ፣ ነዚ ክስገር ዘይክእል ዝመስል ዝነበረ ዝሰገረ፣ ግን ኣብ ሳሎን ኣራጢጡ ኣይኮነን፣ ኣብ በሊሕ መላጸ ኮፍ ኢሉ እዩ። ኩላህና እንድሕር ነቕልብ ኮይንና ኣብ ከከባቢና ቁሊሕ ንበል እሞ ተመሊስና ናብ ህይወትና ንፈትሽ። መን ኢና፣ ደቂ መን ኢና ንበል። ነዚ ኩሉ ፋሕተርተር ኢልና መጺና፣ ገሌና መንበሪ ወረቐት ዘይብልና፣ ገሌና ነዚ ኩሉ እዚ ዝተኸፍለልና ገንዘብ ዕዳ ዘይከፈልና፣ ገሌና ገና ነታ ኣደ ወርቃ ሸይጣ ዝኸደት ወርቃ ዘይቀየርና፣ ገሌና መጠጥሒ መንበሪ ባይታ ቅሳነት ሓንጎል ዘይብልና፣ ብሰንኪ ኣብ ልዕሌና ዝተኣወጀ መሪር ኣዋጅ ኲናት እዩ። እዚ ኩሉ ዝግበር ንዓና ንኤሪትራውያን ቀሊል እኳ እንተኾነ፣ ከም ሕብረተሰብ ዓለም ስለምንታይ እዩ ተኣዊጁ ኣብ ልዕሌና ኢልና እንተንቑዝም፣ ስለምንታይ እዩ ወሪድና ኣብ ልዕሌና እዚ ኩሉ እንተ ኢልና እንተንበኪ፣ ነዚ ሕጂ በጺሕናዮ ዘለና ድርኩኺት ሰላም፣ ነዚ ሕጂ በጺሕናዮ ዘለና ድርኩኺት ምዕባለ ኣይምረኣናዮን ኣይምበጻሕናዮን። ክሓልፍ እዩ፣ ክወግሕ እዩ፣ ክስገር እዩ። ጭርሖ ህዝብን መንግስትን ኤርትራ ሳላ ዝነበረን ሳላ ዘሎን እዩ። እቶም ንዓና ከጥፍኡ ለይትን ቀትርን ዝርህጹ፣ እቶም ንዓና ከጥፍኡ ለይትን ቀትርን ባጀት ዝስልዑ፣ እቶም ንዓና ከጸልሙ ለይትን ቀትርን መልሓሶም ዝነቕጹ ዝርህጹ ባዶሽ ሕልሞም ምስ ኮነ እንታይ እዮም ዝገብሩ? ከምዚ መድሃኒት ዝወሰደ ዝብኢ እሞ ዘይሞተ፣ ከምዚ መድሃኒት ዝወሰደ ከልቢ እሞ ዘይሞተ ዓበድበድ ድብል ኣብ ዓበድበድ እዮም ኣትዮም። ሰኺሮም በቲ መድሃኒት ናይ ገንዘብ፣ ናይ ዶላር፣ ናይ ጥፍኣት፣ ናይ ክፍኣት ኩሉ ሰኺሮም ሕጂ ብዕ ኢሎም ዝዛረብዎ ኣይፈልጡ፣ ዝረግጽዎ ከዓ ኣይፈልጡን እዮም። እዚ ኩሉ እዚ ካበይ እዩ ግን መጺኡ? ብኸመይ እዩ ኸ ነዚ ኩሉ እዚ ተሳዒሩ? ህዝብን መንግስትን ኤርትራ ኸ ስለምንታይ ኣብ ሓደ ኣካል ሰሚሩ? ስለምንታይ በዞም ዝጎደሉ ኸ፣ ንምንታይ ኸ መንግስትን ህዝብን ደይረዓድ ደይጃጀው? ወራር ተኣዊጁ፣ ቀዳማይ ካልኣይ ሳልሳይ ተባሂሉ፣ ብሉፃን ሕሩያን ተኸፊሉ፣ ብሉፃን ሕሩያን ስንኩላን ከፊልና፣ ዘይተኣደነ ሚልዮናት ዶላራት ባጀት ሰሊዕና። እሱ ከይኣክል ሁማን ትራፊኪንግ ተኣዊጁ። ንሱ ከይኣክል መሊስካ ኣብ ልዕሌና ዝሑል ኲናት ተኣዊጁ። መሽካ ንሱ ከይኣክል ኣብ ልዕሌና እገዳ ተኣዊጁ። እዚ ከርዕዶ ዘይክእል፣ እዚ ክፈላልዮ ዘይክእል ሓደ መትኒ ግን ኣሎ። እቲ መትኒ ኩሉ ግዜ ንዛረበሉ እዩ። ህዝብን መንግስትን ንምንታይ ይባላዕ ኣሎ ኣብዚ ዓለም? ስለምንታይ ኣቦታቶም ዝሃነፅዎ ገዛውቲ ይፈርስ ኣሎ? ስለምንታይ ኣቦታቶም ዝሃነፅዎ ቪላታት ይዓኑ ኣሎ? ብሰንኪ ዘይንቕሓት እዩ። ህዝብን መንግስትን ኤርትራ ግን ኣብ ሓደ ኣካል ሰሚሩ ንራህዋን ንጸበባን ብሓንሳብ እናተቋደሶ፣ ንችግርን ጸበባን ከም ቅቡል ገይሩ ወሲዱ እናተጓዓዘ፣ ነታ ዘላ ሕብስቲ ብሓንሳብ ፍሽኽ እናበለ እናበልዐ፣ ሃገር ናጽነት ኣምጺኡ፣ ሃገር ልእላውነት ዓቂቡ፣ ሃገር ከኣ ብህንጸት ወፍር ክሳብ ሕጂ ከኣ ይጎይ ኣሎ። እቶም የለውን ኣይክህልውን እዮም ዝብሉና ነበሩ፣ ንሳቶም ጠፊኦም። እቶም ንዓና ኣብ ጉድጓድ ክእትዉ ዝሓሰቡ፣ እቲ ዝኳዓትዎ ጉድጓድ ባዕሎም ኣትዮሞ። እቶም ህዝብን መንግስትን ክፈላልዩ ዝሓሰቡ፣ ህዝብን መንግስትን ናቶም ተፈላልዩ፣ ህዝቢ ብደንጎላ፣ መንግስቲ ከዓ ብደንጎላ ዓዶም የዕንዉ ኣለዉ፣ ይተሓራረዱ ኣለዉ። እሞ ንሕና ኸ ደኣ እንታይ ኮይንና ኢና ዘይተሓራረድና? ሓደ ካብቲ ሳላ እቲ ለባም ምቕሉል ዝኾነ ህዝቢ፣ ብሳላ እቲ ሓያል በሊሕ ፍላስፋ ዝኾነ መሪሕነት ህዝባዊ ግንባር፣ ሓያል ስነ ኣእምሮኣዊ ኣቋውማ ዝብል እዩ ሓይሊ። ሓያል ስነ ኣእምሮኣዊ ኣቋውማ ክንብል ከለና ብመልሓስና ዘይኮነ ብግብሪ ዝዕየየሉ ህዝብን መንግስትን እንተሎ ኣብ ሃገር ኤርትራ ጥራይ ዝርከብ። ሓያል ስነ ኣእምሮኣዊ ኣቋውማ ልዕሊ እዘን ቪላታት ሃኒፀን ዝነብራ ዘለዋ፣ ልዕሊ ሰማይ ጠቀስ ሃኒፀን ፖላሶታት ዝነብራ ዘለዋ፣ ልዕሊ መን ከማና ኢለን ብገንዘብን ብሃብትን ዝጀሃራን ዝፍክራን ዘለዋን ዝነበራ እንታይ ኮይነን ድያን ዓንየን እንድሕር ኢልና፣ ሓንቲ ህያው ኣብነት ሱርያ ኣላትኩም፣ ካልኣይቲ ተደሊኹም ከኣ ሊብያ። ናይዚኦም ገንዘብ፣ ናይዚኦም ቪላታት ዘይረኣየ ሰብ ይኣምን ኣይኣምንን ይኸውን። ገንዘብ ግን ሰሪሑ ዶ? እዚ ኩሉ ቪላታት ግን መን እዩ ኣፍሪስዎ? ባዕላቶም እዮም ኣፍሪሶሞ ደቆም። ሓያል ስነ ኣእምሮኣዊ ኣቋውማ ገይሩ ላዕጢጡ ሕብረተሰቡ ዘይዕበየ መንግስቲ ወይ ተላዕጢጡ ዘይዓበየ ህዝቢ ብላሽ ናይ ብላሽ መፍቶ ኣደዳ ናይ እንታይ ይኸውን? ናይ ጸላእቲ እዩ ዝኸውን። ኣብ ልዕሌኻ ዝተኣወጀ ኲናት ኩሉ እንተሪእናዮ እዞም ከባቢ እቲ ዝቐለለ ኲናት ብሓንቲ መዓልቲ ብትዊተር ገይሮም እዮም ዝቃተሉ ዝተሓራረዱ። ንስኻ ደኣ ንመሓመድ እንዲኻ ተምልኽ፣ ንስኻ ደኣ ንመሓመድ እንዲኻ ትሰግድ፣ ግን ስግዓ ሽዱሽተ ኢኻ ትሰግደሉ፣ ኣነ ግን ሰለስተ ግዜ እየ መዓልቲ ትሰግደሉ። ብኸምኡ እዮም ዝቃተሉ ዘለዉ። በዓል የመን ረኣይዎ፣ ሱና ሺዓ ተባሂሎም። ኣብ ነፍሲ ወከፍ ሕብረተሰቦም ሓያል ስነ ኣእምሮኣዊ ኣቋውማ ፖላሶታት ሃኒጾም ነይሮም እንተዝኾኑ፣ ነዚ ኩሉ እዚ ዝረኽብዎ ዘለዉ ፈርከሽከሽ፣ ነዚ ኩሉ ዝረኽብዎ ዘለዉ ኣብ ልዕሊኦም ዕንወት ናይ ሃገርን ናይ ህዝብን መቕተልትን መግረፍትን ኣይምመጾምን ነይሩ። ከምዚ ናትና ኲናት እንተዝእወጆም ደኣ እንታይ ምኾኑ? ሶዶምን ጎሞራን ኮይኖም ምተረፉ ነይሮም። ከም ኤርትራ ዝተኣወጃ ኲናት ሃገር እንተዝህሉ ሶዶምን ጎሞራን እያ ትኸውን። ምኽንያቱ ንሓደ 100 ዓመት ትዋጋእ ሃገር፣ ን100 ዓመት ብዘይ ዘራይ ለይትን ቀትርን ኣለኹ ትብል ሃገር፣ ብንእሽቶ ሕብስቲ ምስሑን ድራሩን ገይሩ ማይ ሰትዩ ዝነብር ህዝቢ፣ ነታ ብልጽቲ ዘዕበየታ ጓላ ወይ ዘዕበዮ ወዱ ሞባእ ንሃገር ዝህብ ግን ንጹር ዕላማ እዩ። ንጹር ዕላማን ንጹር ራእን ዘለዎ መሪሕነት ህዝባዊ ግንባር ነዚ ይኮንካን ሸይጣን ትብሎ። ነዚ ሃዋርያ ዝኾነ መንግስቲ ሸይጣን ዘብልዎም ግን መን እዮም? ኣንጻር ናቶም ሸይጣውንቲ እዮም። ንሃዋርያ ሸይጣን ንብሎ፣ ሸይጣን ኢኹም ትብሉ። ንዕኡ ተመሳሳሊ መንግስቲ እንተዝህሉ ነይሩ፣ ኣጆኻ ኣብ ጎንኻ ኣለኹ ምበለ። ተሓጋጊዝና ነዛ ጸገም ንሕለፋ፣ ተሓጋጊዝና ነዛ ራህዋ ንስተሓጎሰላ ዝበለ መንግስቲ ግን የለን ኣብ ኤርትራ። እዞም ኩሎም ኣብራኾም ዓጺፎም ሕጂ ኣብ ትሕቲ መንግስቲ ኤርትራ ዝሰግዱ ዘለዉ፣ ከምዚ ክቡር ፕረዚደንት ሃገር ኤርትራ ዝበሎ፣ እቲ ከልቢ ይነብሕ፣ ንሕና ጉዕዞና ከዓ ንቕጽል ትገመል ኢሉ። ኩሎም ካብ ግዜኡን ሰዓትን መጺኦም ኣብዚ ገዛና ባዕሎም ከመይ ሓዲርኩም ከመይ ውዒልኩም ክብሉና እዮም። ብዘይ ቪዛ ከዓ ብጥርሑ መጺኦም ዝሓቱ ዘለዉ። ከመይ ውዒልኩም ከመይ ሓዲርኩም መንግስቲ ኤርትራ፣ ኣታ ጅግና፣ ኣታ ተባዕ፣ ኣታ ፋርስ መን ከማኻ፣ ከም ኤርትራ ክትከውን ኣሎ ሃገር። ሲኮነን ግን ነይሩ ትልሞም። ምኽንያቱ ነዳይ ናይ ልቢ እዩ ዝሓልም። ኤርትራ ክትበታተን፣ ኤርትራ ክትዓኑ፣ ህዝብን መንግስትን ናዕቢ ክትፈጥር፣ ተምሳል ሊብያ ክትዕኑ ሃገር። ድሕሪኡ ኸዓ ሊብያ እዚ ኩሉ ሃብቲ ናይ ቀዛፊ መን ይበሊዕዎ? እዚ ኩሉ ነዳዲ ናይ ሊብያ መን ወስደሉ? ምናልባት ኣብታ ዝሓለፈት ቪድዮ ስትንክፍ ኣቢልያ ነይረ። ኣብዚ ዘለናዮ ዓለም ሲ ኣእምሮ ኣለና ዶ? ኣእምሮ ዘለዎ ዓለም ኣላ ግን ኣይብልን እያ። ዓለም በላሕቲ እዮም ትብሎም፣ በላሕቲ ግን ኣይኮኑን። እንታይ ደኣ በሊሕ ህዝቢ ሕብረተሰብ ስለ ዘየለን። ፕረዚደንት ትራምፕ እንታይ ኢሉ መስለኩም? ኣብዚ ሱርያ ረኺብናዮ ዘለና ቦታ ናይ ነዳዲ ተስፋ ገብር ኣሜሪካ ዝበዝሐ ክትወስዶ። እዋ ኣእምሮ ኣለዎ ድዩ እዚ ዓለም? ናይ እንዳመን ኣሜሪካ እንታይ ስለ ዝገበረ? ህዝቢ ስለ ዘጽነተት፣ ብናፓል ሃገር ስለ ዘዕነወት፣ ንምንታይ ድዳ ነይሩ? ሞ ኣሳድ ዳ ዲክታተር ተባሂሉ ዳ እንታይ ስለ ዝገበረ? ነዳዲ ስለ ዘይወሰደ ድዩ? ንዕኡ ስለ ዘይሸጦ ድዩ ዲክታተር ተባሂሉ? ዲክታተር ዝበሃል እኮ ደይናቶ ዝግብት እዩ። ዲክታተር ዝበሃል እኮ ሰላማውያን ሰባት ብናፓል ዘቃጽል እዩ። ዲክታተር ዝበሃል እኮ ሃብቲ ናይ ገንዘብ ናይ ሕብረተሰብ ዝኽዕብት እዩ። እሞ ንሶም ደኣ ደለይቲ ሰላምን በቲ ላዕሊ ኸዓ ገበርቲ ሰናይን ዝመስሉ ብናፓል ሃገርን ህዝብን ኣንዲዶም ሲ ኣብ ነዳዲ ዋጋ ዕዳጋ ኣትዮም። እዚ እቲ መሪሕነት ዝዛረቦ ደሎስ ኣእምሮ ዘለዎ ሰብ ከዝዛረብ ከማይ ከምዚ ከማይ ዓፋፍ ከማን ፈልጦ ኮፍ ኢለ ኣነ ከይደቀስኩ ከለኹ ሓልሙ ነዚ። እዛ ዓለምስ እንታይ እያ ትመስል? መን እቲ ዲክታተር? መን እቲ ሸይጣን? መን እቲ ለዋህ? መን እቲ መልኣኽ? ነዚ ክመሚ ዝኽእል ሕብረተሰብ ኣሎ እንተዝኸውን ከምኡ ኢሉ መርሓ ናይ ዓለም ኣይምስተዛረበ። ኣሜሪካ ማለት ከምዛ ዝረኣኹማ ኢምፓየር ናይ ዓለም እያ ዘላ። መርሓ ናይ ዓለም እዩ ግን ህዝቢ እኮ ብናፓል ይጥበስ ኣሎ ገና። ሃብቲ ናይ ሱርያውያን ሲ ህዝቢ ሱርያ እኮ ይልምን ኣሎ ኣብ ኤውሮጳ መፂኡ። ህዝቢ ሱርያ እኮ ኣብ ሱዳን ፋሕፋሕ ኢሉ ይልምን ኣሎ ገዛ ገዛ ኸይዱ። እዚ ህዝቢ እዚ ብገዛ ጸጋታቱ ተጓሒፉ እንዳነበረ ብስም ዲሞክራሲ መፂኻ ንብረቱ መን ዳ እቲ ዲክታተር? ንብረቱን ሃብቱን ትግብት። ተስፋ ግብር ኣሜሪካ ዝለዓለት ክትወስድ ኢሉ ክዛረብ ከሎ እሞ ዓለም ምሉእ ትሰምዖ ሲ እዚ ዓለም ሲ ልቢ ኣለዎ ድዩ? እዚ ዓለም ሲ ኣእምሮ ኣለዎ ድዩ? ምክንያቱ ኣእምሮ ዘለዎ ሕብረተሰብ እንተሎ፣ ኣእምሮ ዘለዎ መንግስቲ እንተሎ፣ ኣእምሮ ዘለዎ ፍጡር ሰብ እንተሎ፣ እዚ ዝዛረቦ ዘሎ ዓለም መን ምዃና ትጠፍኣኩም። በዛ ሓንቲ ቃል ዝተዛረበ 1 ሚልዮን መፅሓፍ። ዲክታተር መን እዩ? ንሳቶም ባዕላቶም። ሰረቕቲ መን እዮም? ንሳቶም ባዕላቶም። ገበቲ መን እዮም? ባዕላቶም ንሳቶም። ቀተልቲ ህዝቢ መን እዮም? ንሳቶም። ምክንያቱ ኣብ ገዛኻ ኮንካ ዘይኮንካ ካብ ገዛኻ ወፂኻ ብናፓላት ህዝብን ቆልዓ ሰበይትን ቀቲልካ ኣብኡ ዘሎ ሃብቲ እናዘመትካስ ኣነ ዲሞክራሲያዊ እየ፣ ዓለም ዲሞክራሲ ክነግስ ኣለዎ፣ ኣብ ዓለም ከዓ እንታይ ክኸውን ኣሎ? ኣብ ዓለም ከዓ እንታይ መሰል ደቂ ሰባት ክሕሉ ኣለዎ። ብናፓል እንዳጠበስካ መሰል ደቂ ሰባት ትፈልጥ ስኻ? ብናፓል እንዳጨፍለቅካ መሰል ደቂ ሰባት ትሕሉ ንስኻ? ብናፓል ጨፍሊቅካ ነቲ ህዝቢ ኣፅኒትካ ነቲ ሃገር ዒኒኻ ንብረትን ሃብትን ናይቲ ሃገር እንዳዘመትካስ እስኻ ተሓላቒ ሰብኣዊ መሰላት ትበሃል። እዚኣ እታ ዓለም ራእይዎ። እዚኣ ዝለኣኸቶም ኣኽላባት ከኣ ርኢና ኢና ኣብ ኤሪትራ። በዓሽላ ርዶ በዓሽሉ ተባሂለን ናይ ኤርትራዊ ዛሪበ መርፍእ ወጊእኒ፣ መርፍእ ምስ ወጋእኒ ኤድስ ሒዝኒ፣ ሓንቲ እግረይ ቆርየ፣ ማህፀነይ ተጠቕሊሉ፣ ሓንጎለይ ተለቕሚፁ፣ ኣነ ኸኣ እግረይ ተቆሪፀ። ሽኮርያ ዝቆረፀካ እግርኻ። እሞ እቲ ዲክታተር ዝበሃል ዘሎ መንግስቲ ደኣ እንታይ እዩ ወሲዱ? ሃብቲ ናይቲ ሃገር ገቢቱ፣ ኣብ ሰማይ ጠቀስ ፓላሶ ሰፊሩ፣ ብፌራሪ ሊምፔዞ ማኪና ክኸይድ ርኢኹሞ? እቲ ዝበልዖ ዘሎ ጮማን እቲ ዝበልዖ ዘሎ ዝኽደኖ ዘሎ ሱፍን ርኢኹሞ? ኣየናይ እቲ ዲክታተር? መን ደኣ እቲ ሸይጣን? ሸይጣን ማለት እኮ ክፉእ ጥራሕ ዝፈቱ፣ ጽቡቕ ዘይፈቱ እዩ። ብዘይካ ጸላም ብርሃን ዘይፈቱ እዩ። ብዘይካ ዕንወት ምዕባለ ዘይፈቱ እዩ። እዚ እኮ እቲ ሸይጣን ዝበሃል። ቃል ብቓሉ እኮ ሸ እንድሕር ኢልካዮምሲ ንሳቶም እዮም ሸይጣውንቲ። ምስ መን ይበኣሱ ኣለዉ? ምስ ሃዋርያ። ሰማይ ዝሃገርኩም ኣብ ኣሜሪካ እዚ ኩሉ ግዳም ሓደር ተጓሒፉ እናሓደረ ሓንቲ መዓልቲ ብዛዕባኡ ተዛሪቦም ይፈልጡ? እዘን ኩለን ጋዜጠኛታት ናይ ዓለም ከስኢለንኦም ይፈልጣ? ኣብ ኢትዮጵያ ምድላዋቶም ኣጻፊፎም ሰዓት 6 1 ሚልዮን ህዝቢ ክልምን ጽርግያ ጽርግያ ከይድ ከሎ ኣበይ ኣለዋ ደኣ እተን በዓል ቢቢሲ ትግራይ ዝበሃል? ኣበይ ደኣ ኣለዋ በዓል ኣልጀዚራ ናይ ኣዲስ ኣበባ ናይ ትግራይ ዝበሃል? ኣበይ ደኣ ኣለዋ? እንታይ ስራሕ እንዳ እዚ? ህዝቢ ኢትዮጵያ ብጃምላ እናተቐትለ ብጥይት ብወያነ ክቕተል ከሎ ከም ኮሚደረ ከም ድንሽ ኣበይ ደኣ ነይረን እዚአን? በዓል ቢቢሲ ትግራይ ዋላ ኾና በዓል ኣልጀዚራ ኣበይ ደኣ ነይረን? ኣብ መዓልቲ 700 ዝረሸነቶ ወያነ ነይራ፣ ሕጂ ናይ ሰብኣዊ መሰላት ተባሂላ ዘላ። ኣብ መዓልቲ 700 ኦሮሞ ተረሽኑ። ኣበይ ደኣ ኣሎ? ኣበይ ደኣ ኣሎ እታ ሰብኣዊ መሰል ትበሃል? እታ ኣብ ቤት ጽሕፈት ኣዲስ ኣበባ ዘሎ ኣልጀዚራ ኣበይ ኣላ? ቤት ጽሕፈት ኣብ ኣዲስ ኣበባ ዘላ ኣበይ ደኣ ኣላ እታ ቢቢሲ ትግራይ ትበሃል? እንታይ ትገብር ነይራ ኣብቲ ግዜ እቲ? ኣበይ ኣላ በዓል ሲኤንኤን እንታይ ገብራ ደኣ ነይረን ኣብቲ ግዜ እቲ? ክልተ ጥይት ተተኩሱ ንላዕሊ 28 ሰብ መይተን ተባሂለን ግን ኣቃሊሐን ማዕኸናት ዜና ዓለም ኣብ ኤርትራ። ሓደ ሼኽ ዝተዛረቦ ሙሉእ ሙስሊም ተላዒሉ ተባሂሉ ግን ተዘሪቡ ኣብ ኤርትራ። ሓደ ቀሺ ጳጳስ ተኣሲሩ ሙሉእ ዓለም ብዛዕባኡ ስጋዕ ሕጂ ትዛረብ ኣላ። ኣየናይ እዩ እቲ ዲሞክራሲ? ኣየናይ እያ እታ ዲሞክራሲ ትበሃል ዘላ? ሰብ ናይ ገዛ ርእሱ ሃገር እንተሎ ናይ ገዛ ርእሱ መሰል ኣሎ፣ ሕጊ ኣሎ። ሓንቲ ሃገር ናይ ገዛ ርእሳ ሕጊ ኣሎ። ሓደ ሕብረተሰብ ናይ ገዛ ርእሱ ባህሊ ኣሎ። ሓደ ሕብረተሰብ ናይ ገዛ ርእሱ ታሪኽ ኣሎ። ታሪኾም ኣቐሚጦም ታሪኽ ሰብ ዝድምስሱ ዘለዉ፣ ሃብቶም ኣቐሚጦም ሃብቲ ሰብ ዝኽዕብቱ ዘለዉ ደኣ እንታይ እዮም ዝበሃሉ? እዚኦም ዲሞክራሲ ይበሃሉ? ኣብ ዓለም ነዳዲ ናታ ስጋብ ሕጂ ዘይተተንከፈ ኣሜሪካ ካበይ ገይራ ደኣ ትነብር ኣሎ? መሳኺን እዞም ኩለን ድኻታት ሃገራት። ኣህጉር ኣፍሪቃ 67 ካብ ሚእቲ ጸጋታት ናይ ዓለም ኣብ ኣፍሪቃ እዩ ዘሎ። ዝደኸየ ሕብረተሰብ ከኣ ኣብ ኣፍሪቃ ኣሎ። ስለምንታይ? በዚኦም ሰብ ርእሲ ተዘዊሮም ስለ ዝኸዱ እዩ። ነዚ ምዝዋር ዝኣበዮም ሓያል መሪሕነት ግን እንታይ ኢሎሞ? ሸይጣን ኢሎሞ። ንዕኦም ሸይጣን እዩ ብርግጽ። ንዓና ግን መልኣኽ ሃዋርያ እዩ። ብሉጻን ሕሩያን ዝኸፈለት ኤርትራዊት ኣደ ዕድለኛ እያ። እዚ ዝኾነ መራሒያ፣ እዚ መንግስቲ ዝኾነ መንግስታ፣ ምእንቲ ትካቦ ምጽወታ ሎቕመጽመጽ ዘይብል፣ ንጥሜትን ዕርቃን ከም ጽጋብ ሓሲቡ ዝጋደል ተጋዳላይ ሽሙ ስጋብ ሕጂ ዝጋደል ዘሎ። እዞም ኩለን ዓለማት ማዕቢለን ንሪኤን ዘለና ኣቦታቶም ኢዳዎም ቆንዲፎምሉ እዮም። ኣቦታቶም ብናጻ ኮርተት ኢሎም በዓል ጀርመን ድሕሪ ሂትለር ክንደይ ዓመት እዮም ብናጻ ሰሪሑ ህዝቢ ኤርትራ። ምስኪን ወተሃደር ኤርትራ ብናጻ ሰርሕ ኣሎ ኢላ ግን ጀርመን ትዛረብ። ምስኪን ወተሃደር ኤርትራ ብዘይ ገንዘብ እጋደል ኣሎ። ብዘይ ገንዘብ ምግዳል እሞ ከዓ ቀሊል። ብዘይ ገንዘብ መስዋእቲ ኣሎ ብኤርትራ። ነይሩን ኣሎን ከዓ። ንምንታይ እዩ? ንመሰልና። ንምንታይ እዩ? ንናጽነትና። ንምንታይ እዩ? ንብልጽግናና። ንምንታይ እዩ? ንኽንህሉ ኣብዛ ዓለም። ንህላዌ እዩ እዚ ኩሉ እዚ ዋጋ ዝኽፈል ዘሎ። እዚ ዋጋ እዚ ዝኽፈል ዘሎ ግን ወዲ ጤል ትረፍ፣ ወዲ ላም ኪድ፣ ወዲ በጊዕ ትረፍ ዝበሃል ግን የለን። ኢሳያስ ምስ ደቁ ጋደል፣ ስብሓት ምስ ደቁ ጋደል፣ ሓደ ሚኒስተር ምስ ደቁ ጋደል፣ ምስ ሰበይቱ ጋደል፣ ምስ ኣዲኡ ጋደል፣ ምስ ኣቦኡ ጋደል ኣይኮነን ድዩ እቲ ሓቂ? እንተተኻኢሉ መንግስቲ ኤርትራ ክቕየር እኒአዎ። ነፈርትን ሄሊኮፕተር እንዳሰረቅካ ንህዝቢ ትግራይ ከም ደይናትካ ሪሓሪሕካ ገዲፍካ ኣብ ኣዲስ ኣበባ ሰማይ ጠቀስ ፓላሶ ሰፊርካ ተተኻኢሉ ስሩ መንግስቲ ሻዕብያ ክቕየር እኒአዎ። በየናይ ዓንቀጽ? በየናይ መምርሒ እዚ? መምርሒ ናይ ምዕራባውያን። ስሩማ ከምዚ መራሒ የለን። ኣየናይ እቲ መራሒ? ነቲ ህዝቡ ገዲፉ ሚልዮናት ዶላራት ኣብ ባንክ ምዕራባውያን ዘቐምጥ፣ ነቲ ዝተሰውእሉ ደቁ ረጊፁ፣ ደቁ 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 ሰማይ ጠቀስ ፓላስ ኣስፊሩ ኣብ ደገ ደስፍር ደምህር፣ እቲ ካልእ ህዝቢ ከዓ ድጓሓፍ ሰይትስውእ ዝብል ድበልዓ፣ ኣደ ስውእ ትጓሓፍ ኣበይ ከም ዘላ ዘይብላ መዝገብ። እዚ ድዩ እቲ ዲሞክራሲ? ንሳቶም ግን ከምኡ እዮም ዝደልዩ። ፃዕዳ ንትግራይ ከይዱ ሪኢኹሞ ትፈልጡ? ሕጂ ቅልቅል ቅልቅል ዝብል ዘሎ እንታይ ዕላማኦም? ዕላማ ነፍሲ ወከፍ ናይ ፃዕዳ ባዕላቶም ፈልጥዎ ደሓን። ግን ትግራይ ግን እንታይ ፃዕዳ እንተሪኡ ይሰግድ። ከምዚ ናይ ናይጀርያ ሪኢኹሞ ሓደ ፃዕዳ መፂኡ ኢየሱስ ክርስቶስ ኢሎም፣ ኢየሱስ ክርስቶስ ኢሎም ክሰግዱ ተቐኒዎ። ትግራዋይ ከምኡ እዩ። ኩሉ ፃዕዳ ምሁር ሃብታም እዩ ዝመስሎ። ምኽንያቱ እንታይ እዩ የለ? ሓያል ስነ ኣእምራዊ ኣቃውማ ኣብ ርእሱ ዘይተሃንፀ ሕብረተሰብ ኩሉ ግዜ መዋቲ፣ ቀታሊ፣ ተቐታሊ፣ ንነብሱ ባዕሉ ኸዓ ይቐትል፣ ንሃገሩ ኸዓ ባዕሉ ይውዕል። ለካ ነዚ ዝፈለጠ መሪሕነት ህዝባዊ ግንባርሲ ሓፋሽ ይዕጠቕ ይወደብ ወይ ከዓ ሓፋሽ ይንቃሕ ይወደብ ይዕጠቕ ክብል ከሎሲ እንታይ ዳ እዩ እቲ ዕጥቂ? ኣፅዋር ከላሽን ብሬን የብልና። ሓያል ስነ ኣእምራዊ ኣቃውማ እዩ። እዚ ሓያል ስነ ኣእምራዊ ኣቃውማ ነፍሲ ወከፍ ኤርትራዊ እንተዘይዓጥቕ ህዝብን መንግስትን ኤርትራ ከም ዝረኣናዮ ዳውን ዳውን ኢሳያስ፣ ዳውን ዳውን ዲክታተር ትብል ነበረት። ሓያል ስነ ኣእምራዊ ኣቃውማ ኣብ ሓንጎላ ዘይዓጠቐት እንተዘይኮይና ኣቦና ኣደን ዝኸፈለት ደይብላ ኣብ ርእሳ ግን ዜሮ። ክትወፅእ ከላ ኣብ ኢትዮጵያ ዝመልአቶ፣ ክትወፅእ ከላ ኣብ ሱዳን ዝመልአቶ፣ ክትወፅእ ከላ ኣብዚ መፅያ ሓትነ ኢላቶ፣ ኣሞ ኢላቶ፣ ሰበይተይ ኢልዋ፣ ሰብኣይተይ ኢላቶ ዝመልአቶ ብዛዕባ የለን ፀኒሑ። ገለ እኳ ንዓ ተምሃሪ እንዳበልካያ እኳ ኣብ ቁማር ትውዕል ነይራ እኳ። ገለ እኳ ንዓ ስርሒ እንዳበልካያ ኣብ እንዳባር ትውዕል ነይራ እኳ። ኣብ ስርቂ ምጥፋእ ሓንጎላ የለን ወላ ሓንቲ። እምበር ንሕና በተዓባብያና እንተሪኹም ኣቦታትና ወታደር እዩ። ሰብ ብግቡእ ብሰዓታቱ ኣብ ገዝኡ ኣቱ፣ ብግቡእ ድረር፣ ብግቡእ ምሳሕ፣ ብግቡእ ሰርሕ፣ ውትድርና እኮ እዩ ኣብ ኣተዓባብያና። ኣቦታትና ብውትድርና እዮም ኣዕብዮምና። ባህልና ውትድርና እዩ። ውትድርና ምናልባት እቲ ከበሳ ዝዓበየ ባ ኣብ ከተማ ዝዓበየ ወታደር እንድሕር ኮይኑስ እንታይ ጽጉመ ቁርተይ፣ ጽሜት ኣይክእልኒ፣ ፀሓይ ኣይክእልኒ፣ ምኻድ መገዲ፣ ነቲ ኣብቲ ካልእ ዝዓበየ ግን ኖርማል እዩ። ኖርማል እዩ። ኣተዓባብያና ውትድርና ስለ ዝኾነ። ግን ነዚ ኩሉ እዚ ክንበፅሖ ዝኸኣልና ኣብ ልዕሌና ዝተኣወጀ ኲናት፣ ኣብ ልዕሌና ዝተፈፀመ መግሃስ ሰብኣዊ መሰላት ግን ንሳቶም ሰብኣዊ መሰላት ንፈልጥ ኢና። ትዝክሩ ዶ ድሕሪ 91 ልዕሊ 100,000 ሰራዊት ምሩኽ ናይ ደርጊ ዝነበረ ማይ እንዳስተየ ህዝብን መንግስትን ኤርትራ መግቢ እንዳመገበ ብመካይን እንዳፀዓነ ናብተን መሳኺን ኣዴታትኩም ንዑ ኺዱ እንዳበለ ዝሰድድ ነበረ። ምሩኽ ረኺበ ኢለ ኣይቀትልን። ማይ ፀሚኡ ወዲቑ ማይ እንዳስተየ ጠምዩ ፀኒሑ እንዳዐንገለ ነቲ ክቐትሎ ዝመፀ ብታንኪ ዝረግፆ ዝነበረ ኣጥባት ኣዴታትና ዝቆርፅ ነበረ። ገዳይ ዘራፍ ተባሂሉ ኢሉ ስጋብ ሳሕል ከይዱ ዝቐትለና ዝነበረ። እዚኦም እዮም እኮ እቶም ሻዕብያ ዝበሃሉ። እዚኦም እኮ እዮም እቶም ሸይጣውንቲ ዝበሉ። ሰብኣዊ መሰል ዝበሃል፣ ሰብኣዊ መሰል በጀካ ኣብ ኤርትራ የለን። ኣሎ ዝብለና ኣነ ፃዕዳ ይኹን ብጫ ይኹን ፀሊም ይኹን ቀጠልያ ይኹን ኣሎ ሰብኣዊ መሰል ልዕሊ ህዝብን መንግስትን ኤርትራ ፈልጥ እየ ዝብለና ኣብ ዓለም የለን። ብመልሓሶም ፈልጦ እዮም፣ ኣብ ተግባር ግን ኣይስራሕን የለን። ኣነ ሓያል እየ እሞ ደው በለለይ ክብለፀልካ፣ ኣነ ፃዕዳ እየ እሞ ኣነ ምሁር እየ ኩሉ፣ ኣነ ሃብታም እየ፣ ንስኻ ፀሊም ኢኻ ትም በል ክብለፀልካ። እዚ እቲ ናይ ዓለም ዘሎ። ዓለም ቆርበት ፀሊም ትኣምን እንድሕር ኮይና ንሳ እያ ደንቆሮ። ፃዕዳ ሓንጎል ከዓ ከም ዘሎ ኣይትፈልጥን እያ ዓለም። ከም ኣፍሪቃ መሲልዋ ንኤሪትራ ንምብታን ለይትን ቀትርን ለይትን ቀትርን ለይትን ቀትርን ተፃዒሩ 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 ኣብ ልዕሌና ዘይተኣወጀ ኲናት የለን። ነዚ ኩሉ ስዒራ፣ ነዚ ኩሉ እዚ መኪታ፣ ነዚ ኩሉ እዚ ግን ኣብቲ ድብፃሕ ኣብ በሊሕ መላፀ ኮፍ ኢላ እያ ነዚ በፂሓቶ። ልቺ የለን እዮም ዝዛረቡ። ልቺ የለን ግን ተሰርቀ ቆልዓ ርኢና ኣይንፈልጥን፣ ተዓመፀት ኣደ ርኢና ኣይንፈልጥን። 24 ልቺ ናቶም ኣለዉ፣ ግን ቆልዓኦም ከይስረቑ ንዓ ፈሪምካ ውሰዶ፣ ንዓ ፈሪምካ ኣብፅሓዮ፣ ንዓ ከይዱ ቆልዓ ጠፊኡ ተሰሪቓ፣ ጓል ክንድዚ ዓመት ተራእያ፣ ካብ እንግሊዝ ጠፊኣ፣ ካብ ኣሜሪካ ጠፊኣ፣ ክንድዚ ገይራ ዝረኣየ ዓይኒ ብርሃ ኣበይ ዳ ኣሎ? እቲ ልቺ ደይኮነ እንዳ ልቺ ከሎ ደኣ ንምንታይ ሰብ ጠፍኦ? ገዛ ተሰሪቑ፣ ሰበይቲ ተሓሪዳ፣ ሰበይቲ ተቐቲላ፣ ከምዚ ተቐቲላ፣ እዚ ደይኮነ እዩ ተዓዶ። እዚኦም ድዮም እቶም ከምኡ ኢሎም መሰል ዝፈልጡ? እዚኦም ድዮም እቶም መንግስትን ሕግን ዝፈልጡ? ዓይነት እዮም እዚኦም። ህዝብና ብግቡእ ንፈልጦም ዶ ነዚኦም? ወዲ ሰብ ኣብዛ ዓለም ሓንቲ ግዜ እዩ ዝፍጠር። ኣፈጣጥራኻን ህላዌኻን እንድሕር ዘይትፈልጥ ኮንካ ግን ዋላ ንዓኻ ኣይትኸውን ዋላ ንሰብካ እውን ኣይትኸውን። ሰብ ምንታይ ይመስል ዘለኻዮ? ኣብዚ መፂኡ ገንዘብ ረኺበ ዝብለኒ ሰብ ካብ 100 10 ጥራይ። ኣብዚ መፂኡ ግን እንድሕር ክመሃር ደልዩ ካብኦም ብዙሕ ነገር ኢኻ ተማሂርካ ትኸይድ። መን እዮም እዚኣቶም እዞም ዘለኻዮም ዓዲ? ብኸመይ እዮም ማዕቢሎም? እንታይ ይመስል ከ ኣካይድኦም? ብኸመይ ከ ነብሩ ነይሮም? እንታይ እቶት ኣለዎም? ካበይ የምፅዎ እቶቶም? ነዚ ኩሉ እዚ እንተመዝሚዝካዮ ግን ሓደ ዓቢ ዩኒቨርሲቲ ተማሂርካ ንገዛኻ ትኸይድ ኣለኻ። በቲ ንሃገርካ ትኸውን፣ በቲ ንህዝብኻ ከዓ ተረድእ። ኣብ ዩኒቨርሲቲ መፂኦም እትዮምና ድዮም ኣብዚ? ወይ ኣብ ኮሌጅ መፂኦም እትዮምና ድዮም ኣብዚ? ወይ ኣብ ሞያ መፂኦም ኣምሂሮምና ድዮም ኣብዚ? ብሰንኪ ናቶም ዝገበርዎ ኣብ ልዕሌና መግሃስቲ፣ ብሰንኪ ናቶም ኣብ ልዕሌና ዝገብርዎ መርገፅቲ ግን ንሕና ኸ ክንመሃረሉ ኣለና። መን ኣብ ልዕሊ መን ክንብል ኣለና። ዓለም እዛ ንሪኣ ዘለና ብ10 ሰብ እያ ራን ትገብር ዘላ ከምዚ ገይራ። 10 ሰብ ሰብ ራእሲ ማለት እዩ። ንዓለም ግን ኩላ እንታይ ብሓንቲ ወረቐት ተቋፃፀርዋ። ደብዳበ ገይሮም ንጓል ሃይለ፣ ደብዳበ ገይሮም ንሚሊ ኦይል ኣብ ገዝኦም ድሌቶም እዝዝዋ። መቕፃዕቲ መፂኪ ናይ ኮሙነ ከምዚ ክትከፍሊ ኣለኪ፣ ናይ ልቺ ከምዚ ክትከፍሊ ኣለኪ፣ ናይ ኢንተርነት ከምዚ ክትከፍሊ፣ ትኸፍላ ኣይትኸፍልን በልና ፊት። እዚኣ ድያ እታ ዓለም? ዓለም ከይትሓስብ ብዛዕባ ኣሎን የለን ካብ ከብዳ ናብ ኣፋ ከም ትሓስብ ገይሮም። እዞም 10 ሰብ ድኾኑ ብሃምበርገር ጥራይ ሎሚ እንታይ ድረር፣ ሎሚ እንታይ ምሳሕ። እዚኣ እያ እታ ዓለም ከምዚ ኢላ ትጎይ ዘላ። እዛ ዓለም እዚኣ ልዕሊ ናትና ብልፅቲ እያ፣ ልዕሊ ናትና ክብርቲ እያ ክብልዋ እንድሕር ኮይኖም ግን ቅድም ኣተዓባብያኻን ታሪክካን ታሪክ ኣቦታትካን ኣዴታትካን ሰንድ ኣብ ሓንጎልካ። ብኸመይ ሓልፈሉ ህዝቢ ኤርትራ? ብኸመይ ምነብር ኣሎ መንግስቲ ኤርትራ? ነዚ እንድሕር ኣንቢብካዮ፣ እሞ ኣነ ደኣ ወዲ መን ድየ እንተኢልካ ትረኽቦ ኢኻ ትመልሲ። እሞ ነዚ ኩሉ እዚ ኣብ ልዕሌና ዝተኣወጀ ኲናት ብኸምዚ ኢና ሰጊርናዮ ክትብል ኢኻ። ብኸምዚ እንድሕር ክንጓዓዝ ተዘይክኢልና ኸ? ሓደ ዝብእስ እንታይ ኢሉ መስለኩም? ጠምዩ ክበልዕ ስጋ እንዳኸደስ ኣድጊ ኸኣ ስጋ ተጻዒና ረኺባቶ። ኣንታ ኣድጊ ዓይነይ ድዩ ኢልዋ። ኣንታ ኣድጊ ዲኺ? እወ። ጽዕነትኪ ስጋ፣ ንስኺ ንስጋ፣ ኣስሒቕንስ ኣስሒቕኒ እኳ ኢልዋ። ገሪምንስ ኣስሒቕኒ እኳ ኢልዋ። ሕጅረይ፣ ስጋ ደልዩ እናኸደ ስጋ ተጻዒናስ ንርእሲኣ ኸኣ ስጋ ጸኒሓቶ። እዛ ዓለም ከኣ ልክዕ ከምኡ እያ ትብለና ዘላ። እዛቶም ዝደልይዎ እንታይ እዮም? ነዛ ዝደለይዋ ሃገር ክጉሕጉሕዋ እንተደልዮም ነቲ ህዝብን መንግስትን ከሸጢንዎ ኣለዎም። ንሳቶም ጻድቃናት፣ ንሕና ኸኣ ሓይጣተኛ። ንሳቶም ሓለይቲ፣ ንሕና ኸኣ በደለኛታት። ሳላ ሓያል ስነ ኣእምሮኣዊ ኣቃውማ ግን ንፋለጥ እሞ ንማለጥ። ኣናፍራ ቆቋሕ ዘይፈልጥሲ ኣይሃዳናይን ዝብለኹም ከምዚ እዩ። ነዚ ለካ ዝፈልጥ እዩ መሪሕነት ህዝባዊ ግንባር ቅድሚ ገዛ ምህናጽ ሓንጎል ወዲ ሰብ ክሃንጽ መሪጹ። ቅድሚ ዓራት ምግዛእሲ ኣብ ሓንጎልካ መደቀሲ መንበሪኻ ዓራት ምግዛእ ዝመረጸ። ሓፋሽ ከየንቃሕኻ፣ ሓፋሽ ከይወደብካሲ ክትዕጥቆ ኣይትኽእልን ኢኻ። እንተ ኣዕጢቕካ ኢኻ ንገዛእ ርእሱ ይጥቀመሉ። ናብ ስርቂ ክኸይድ፣ ናብ ቅትለት ክኸይድ። ቅድም ግን ክውደብ ኣሎ፣ ብድሕሪኡ ክንቃሕ ኣሎ፣ ብድሕሪኡ ኸ ክዓጥቕ ኣሎ። እቲ ዕጥቂ ናትና ግን እንታይ እዩ እንድሕር ኢልና፣ ኒኩለር ናትና እንታይ እዩ? ሓያል ስነ ኣእምሮኣዊ ኣቃውማ እዩ። ሳላ ሓያል ስነ ኣእምሮኣዊ ኣቃውማ ህዝብናን መንግስትናን ንበሊሕ መላጸ ረጊጹ፣ ንበሊሕ መላጸ ሰጊሩ፣ ኣብዚ ድርኩኺት ሰላም፣ ድርኩኺት ምዕባለ፣ ድርኩኺት ብልጽግና፣ ድርኩኺት ጎይታ ናይ ጎይቶት ናይ ሰላም ኮይንና ንነብር ኣለና። ክንነብር ከ ኢና። ክንነብር እንተኮይንና ግን ነፍሲ ወከፍ ኤርትራዊ ሓያል ስነ ኣእምሮኣዊ ሕጂ እውን ኣተዓቃቕባ ክኽእል ኣሎ። ሰብ ኣይነብርን እዩ። ኣቦታትና ኣዴታትና ኣብ ዝብጽሖምና ንሕና ኸ እንታይ ኢና ክንገብር? ኣብ ኤርትራ ደድ ጎደለ ክትምልእ እንድሕር ኮንካ ስኻ ቅድም መላእ እዩ። ኣብ ኤርትራ ጎዲሉ እንድሕር ኮንካ ስኻ ስለ ዝጎደልካ እዩ ጎዲሉ። ስኻ ከይድ እሞ ነቲ ዝጎደለ መላእ እዩ። ኣብ ኤርትራ ማይ የለን፣ ኪድ ኣብቲ እንዳ ማይ ስራሕ። ንኺድ ኣብኡ ኩላህና። ኣብ ኤርትራ ልቺ የለን፣ ኣብቲ እንዳ ኤሌክትሪክ ከይድና ንስራሕ። ኣብ ኤርትራ ጽርግያ የለን፣ ንኺድ ኣብቲ ህንጸት ናይቲ ጽርግያ ዘሎ ምስቲ ኮንስትራክሽን ኣብኡ ከይድና ንስራሕ። ኣይለምዐን፣ ኣብቲ ልምዓት ንዋፈር። እዚኣ እንዲ ሓቀይቲ ሓቂ። ነዚ ሓቂ እዚ እንድሕር ሒዝና ከይድና ናይ ብሓቂ ከዓ እቲ መንግስትና መን ምዃኑ ንፈልጦ ኢና። ስለዚ ሳላ ጽንዓትና፣ ሳላ ተወፋይነትና፣ ሳላ በሊሕ መላጸ ኮፍ ኢልና ነዚ ኩሉ ናይ ዓለም ኣብ ልዕሌና ዝተኣወጀ መግዛእቲ ናባና ዝሓሰብዎስ ናብኦም ተጠውዩ። ንሕና ጎብለል ናይ ጎባልል ክንከውን ከለና ምረትን ቅንጅሕትን ከፊሎም እዮም ኣቦታትና። ምረትን ቅንጅሕትን ከፊለናሉ እየን ኣዴታትና። ነዚ ደለናዮ ዓውሎማ ዘይርዳእ እንድሕር ሰብ ኣሎ፣ ካብዚ ሓያል ስነ ኣእምሮኣዊ ኣቃውማ ደይቀመሰ፣ ከምዚ ጣባ ጡብ ኣደ ደይቀመሰ ውላድ ቀልጢፉ ዘይጉብዝ፣ ልክዕ ከምኡ ኸኣ እዩ። ሓያል ስነ ኣእምሮኣዊ ኣቃውማ ዘይቀመሰ ኣብ ምንታይ እዩ? ንነብሱ ኣይከውን፣ ንስድሩ ኣይከውን፣ ንክብርታት ናቱ እውን ኣይዕቅብን። ክብርታት ንዓኻ ክትዕቅብ ከለኻ ንዓኻ እምበር ክጸድቕ ኢልካ ክብርታትካ ኣይትዓቅብ። ጽድቂ ካሊእ ኣብ ቤተ ክርስቲያን ኢኻ ትረኽቦ፣ ኣብ መጽሓፍ ቅዱስን ቁርኣንን ኢኻ ትረኽቦ። ንክብርታትካ ካበይ ድብገስ ንሕካ ግን ክብርኻ ኣብ ታሪኽካ እዩ ድዕቀብ። ክብርኻ ኣብ ባህልኻ እዩ ድዕቀብ። ክብርኻ ኣብ ሃይማኖትካ እዩ ድዕቀብ። ነዚ ንኽትጸድቕ ኢልካ ኮንካ ንክብርኻ ክትዕቅብ ክትብል ኢኻ። ስለዚ ክብርታትና ኣብ ምንታይ እዩ ዝምርኮስ እንድሕር ኢልና ኣብ ህላዌና እዩ። ህላዌና ከዓ ኣብ ምንታይ እዩ ዝምርኮስ? ኣብ ጽንዓትና እዩ። ጽኑዓት ኩሉ ግዜ መሰረታዊ ዓወት እውን ኣብ ዕላማኻ ምጽናዕ እዩ። ሳላ ጽንዓት መሪሕነት ህዝባዊ ግንባርን ሳላ ጽንዓት ህዝቢ ኤርትራን ግን ነዚ ኩሉ ዝረኣናዮ ዓርሞሸሽ ኣብ ልዕሌና ዝተኣወጀ ኣዋጅ እንታይ ኮይኑ? ኣብ ልዕሌና ዝተኣወጀ ኲናት እንታይ ጌርናዮ? ናባና ዝሓሰብዎስ ናብኦም መሊስናዮ። ስለዚ እታ ንመንግስቲ ኤርትራ ኣሸይጢና ፈቐድኡ መዓስከራት ትኸፍት ዝነበረት ዓለም ሕጂ ደላይት ሰላም ኮይና፣ ኣነሲ ካምፓኒ ክእቱ፣ ኣነስ ብልጽግና ደልየ፣ ኣነስ ጀርዲን ደልየ፣ ኣነስ እባ ምዕባለ ናይ እንዳ ወርቂ ደልየ፣ ምዕባለ እንዳ ነዳዲ ደልየ ኢላ ኣብኡ ትሰግድ ኣላ። እዞም ኩለን በዓል ሽላ ክለኣኻ፣ በዓል ሽላ ሽሉ ክለኣኻ ከለዋ፣ እዞም ኩሎም በዓል ጠበቕ ክጉስጉሱ ከለዉ፣ እዞም ኩሎም ድራኽሚ ዒዕ ዝብሉ ዝነበሩ፣ በዓል ዳፍላ ማፍላ ዑዕ ዝብሉ ዝነበሩ ከዓ ኣበይ ኮይዶም ድሕር ኢልና፣ ንሕና እንታይ ኣቢልናዮም? ከም ንፋስን፣ ከም ድርቋን ንፋስን በቲንናዮም። ሳላ ጽንዓት ህዝቢ ኤርትራ፣ ሳላ ሓቂ መስመር ሓዲድ ሒዙ ዝተጓዕዘ፣ ሳላ እምቢ ኣይግዛእን እየ ዝበለ፣ ሳላ ኣይንብርከኽን እየ ዝበለ። ስለዚ ነዚ ኩሉ እዚ በቲ እከይ ተግባራቶም ኣብ ልዕሌና ዝነበረ ኣምኪንና ኣብቲ ድብጻሕ በጺሕና። ዝተረፈና ኸ ሓቢርና ኢድን ጓንትን። ኩሉ ግዜ ዝሓበረ ሓፋሽ ነዚ እንድሕር ቅልጽም ዝወኒኑ ሓያል ስነ ኣእምራዊ ኣቃውማ እንድሕር ኮይኑ፣ እዚ ኩሉ ግዜ ንሕና ንዛረቦ እንታይ እዩ? ዓለም ማዕቢላ እያ፣ ልዕሌና ዝማዕበለት ዓለም ግን ኣይረኣኹን። ሰብ ኩሉ ግዜ ከምኡ ክመስሎ ኸውን እዩ። ናይ ፖላሶ ዝጠቅም ነይሩ ተትኸውን ኣብ ሊብያ ዝነበረ ፖላሶ የሎ፣ ኣብ ስርያ ዝነበረ ፖላሶ የሎ። እሱ ኣይጠቅምን እዩ። ምዕብልቲ ሃገር ክትበሃል ተኾይና ምዕብል ሕብረተሰብ ክትሃንጽ ኣለዋ። ሓያል ስነ ኣእምራዊ ኣቃውማ ሕብረተሰብ ዘለዎ እሳ እያ እታ ምዕብልቲ ሃገር። ስለዚ ኣብ ኣጉዶ እንተደቀሳ በዓል ኣደይ ሓያል ስነ ኣእምራዊ ኣቃውማ ግን ሒዘን ይጓዓዛ ወይ ከዓ ይጓዓዙ ስድራ ቤትና። ስለዚ ንሕና ኸ ኣብዚ ዲያስፖራ ዘለና ኸ ሓያል ስነ ኣእምራዊ ኣቃውማና ሒዝና ነንሕድሕድና ተፋቒርና ነንሕድሕድና ተኸባቢርና ነዛ ንሪኣ ዘለና ሓሳዊት ዓለም ኣብ ልዕሌና ዝኣወጀቶ ኲናት ናብኣ ከም ዝግምጠል ሓድነትና ነትርር። ኩሉ እዚ ዋጋ የብሉን። ዝደለኻዮ ስደት እንታይ ይብሉ ንዓሻ ንግደት ንለባም ግን ውርደት ምዃኑ ፈሊጥካ፣ ስደት ግዝያዊ ማይ መዕቐል በዓቲ ምዃኑ ፈሊጥካ፣ ኣብቲ መስመር መቡር ሓዲድ ናይ ኣቦታትና ናይ ኣዴታትና ናብኡ ገጽና ንእንፍተሉ ሰዓትን ዕለትን እውን ስለ ዝኣኸለ ኩላህና እንታይ ክንከውን ኣለና? ኢድን ጓንትን እናበልኩ ናይ ሎሚ ምሸት ኣብ ልዕሊ ኤርትራ ዘይተኣወጀ ኲናት የለን። ብሓያል መንግስትን ህዝብን ግን ዘይሰዓርናዮ ወይ ከዓ ዘይፈታሕናዮ ሽግርን ግድልን ከዓ የለን። ስለዚ ጎባልል ሰላም፣ ጎባልል ጽንዓት ኢና እሞ ሕጂ እውን ጽንዓት፣ ጽንዓት፣ ጽንዓት ንመን? ንመላእ ህዝብን መንግስትን ኤርትራ ዕጥቅና ስንቅና ጌርና ጉዕዞና ንመርሽ እናበልኩ ናይ ሎሚ ምሸት ኣጋጣሚ ዘውጻእክዎ ኣርእስቲ ከምዚ ይመስል። ግዜናን ሰዓትናን ስለ ዝኣኸለ ጽን ኢልኩም ዝሰማዕኩምኒ ኸኣ ኣዝየ የመስግነኩም፣ ኣዝየ ኸኣ የኽብረኩም። ስለዚ ክብርን ሞገስን ነቶም ንስለይን ንስሌኹም ኢሎም ዝሓለፉ ሃዋርያ ሰማእታትና ይኹን። ስንኩላትና ምናስ ሰማእታትና እዮም። ንዖም ከኣ ክብርን ሞሳን ሓበን ዝሰማዕ ወትሩ ዓወት ንህዝብን መንግስትን ኤርትራ ይኹን። ኣብ ናይ ጽባሕ ፕሮግራምና የራኽበና። ሰሰናዩ ዓወተ እግል ርሒብ ገቢል።